ሰላም ዝኸበርኩምን ዝኸበርክንን ተኸታተልቲ መደብ ሃብሮም፣ ከመይ ቀኒኹም? ሰሙናዊ መደብ ሃብሮም ፍሉይ ጋሻ ሒዝና ናይ ሎሚ ትሕዝቶና ጀሚርና ኣለና። ከም ወትሩ ክሳብ ፍጻመ መደብና ምሳና ክትጸንሑ ብኽብሪ እናዓደምና እምበኣር ናብ ናይ ሎሚ ዕላልና ክንኣቱ ኢና። መጀመርያ ጋሻና ሙሉእ ሽምካ፣ ድሕረ ባይታኻን ሞያኻን ክተላልየና። ሕራይ፣ መጀመርታ ንዝተዋሃበኒ ዕድል የመስግን። ስመይ ኣብርሃም ስልጣን ዳይኖ ይበሃል። ድሕረ ባይታይ ድማ ካብ ወዲ 12 ዓመት ኣትሒዘ ነዚ ናይ ጥልፍን ኣጠላልፋን ኣብ ባህላዊ ሕብረ ብሄራዊ ኤርትራዊ ሓፈዛ ስጋብ ሕጂ ንኣስታት 27 ዓመት ይሰርሐሉ ኣለኹ ማለት እዩ። በዓል ሞያ ናይ ባህላዊ ክዳውንቲ ማለት እዩ። ወዲ 12 ዓመት ከለኹ እየ ነዚ ሞያ እዚ ጀሚረዮ ትብል ጸኒሕካ እሞ፣ ክትጅምሮ እንከለኻ ጽልዋ ገዛ ድዩ፣ ጽልዋ ከባቢ ድዩ፣ ናይ ባዕልኻ ዝንባለ ድዩ፣ ካበይ ነቒሉ? መንቀሊኡ ናይ ስራሕ መንፈስ እዩ። ኣብቲ ከባቢየይሲ ጥልፍን ኣጣልፋን ዝሰርሑ ሰባት ነይሮም ማለት እዩ። ሕጂ ዝንባለ ናብኡ ሓዲርኒ ማለት እዩ። እቲ መበገሲየይ ካልእ ሞያ እዩ ዝነበረኒ፣ ኣብ መካኒክ እየ ዝፈቱ ነይረ። ኣጋጣሚ ግን ምስ ናይ ስድራ ቤት ስራሕ ክደሊሲ ይጽዕር ነይረ ማለት እዩ። ኣጋጣሚ እቲ ፕሮሚስ ዝኣተወለ ሰብ ግን ፕሮሚሱ ኣየጽንዐን ማለት እዩ። ሽዑ ኣነ ናተይ ድሌት መካኒክ ዝነበረ እሱ ተስፋ ምስ ከልአኒ ትኽ ኢለ ናብቲ ጎረቤተይ ዝነበረ ሰብ ክመሃር ኢለ ጀሚረ ማለት እዩ። እዚ ሞያ እዚ ሽዑ ካብ ወዲ 12 ዓመት እናማዕበልኩ ስጋብ ኣብዚ ደረጃ እዚ በጺሐ ዘለኹ በጺሐ ኣለኹ ማለት እዩ። ኣብ ንእስነትና ብዙሓት ሞያታት ጥዒምና ንገድፎም ኣለዉ እሞ፣ ወዲ 12 ዓመት ክትጅምር እንከለኻ እንታይ ብድሆታት ነይርካ? ኣብ መንጎ ምስልቻዋት ወይ ደስ ኢልካ ጀሚርካ ትጸንሕ እሞ ትገድፎ ኢኻ። ኣባኻ ከምዚ ዓይነት ባህርያት ነይሩ ዶ? ከመይ ጌርካ ስዒርካዮ? እስከ ኣዕልለና። እዚ እንታይ እቲ መናብሮ ከኣ ድርኸካ እዩ። ነብሰይ ክኽእል እየ ስለ ትብል፣ ናይ ስድራ ቤት መንፈስ ከኣ ስራሕ ዝብል ኣድህቦ ስለ ዘለዎ፣ ሰሪሕኻ ኢኻ ትዕወት፣ ሰሪሕኻ ኢኻ ትነፍዕ፣ ነብስኻ ከኣል፣ ጫማኻ ድዩ ከናተራኻ ድዩ ንትምህርትኻ ዝኸውንሲ ብነብስኻ ከኣል ስለ ዘተባብዑኻ፣ ንስኻ ሕጂ እዚ ኣብ ኣእምሮኻ ኣሎ፣ ሰሪሐስ ንስድራይ ክሕግዝ እየ ወይ ከኣ ነብሰይ ክኽእል እየ ዝብል ሓሳብ ስለ ዘለካ፣ ነቲ ስራሕ እንታይ ኢኻ ትገብሮ? ከም ናትካ ኢኻ ትርእዮ ማለት እዩ። እምበር ኣነ ኣብቲ እዋንቲ ተጻዋታይ ኩዕሶ እግሪ እየ ነይረ ማለት እዩ። ተማሃራይ እየ፣ ተጻዋታይ ኩዕሶ እግሪ እየ፣ በቲ ከኣ ሰራሕተኛ እየ ማለት እዩ። ንሰለስቲኡ እንዳማልኦ ከይደ ከይደ ነይረ ማለት እዩ። እንታይ ኢኻ ትገብር? ነቲ ናትካ ንኣውቶቡስካ ዝኸውን ካብ ሰብ ካብ ትልምን ክሰርሕ ክትክእል ኣለካ ማለት እዩ። ካብ ሰብ ክጽበ የብለይን ዝብል ሓሳብ ኣብ ኣእምሮይ ስለ ዝነበረ፣ ኣብ ላዕሊ ደረጃ ከም ዝበጽሕ ራእይ ነይርኒ ማለት እዩ። በዚ ክዓቢ ክእል እየ ዝብል። ካልኣይ እንታይ እቲ ዘሐጉሰካ፣ እቲ ናይ ባህላዊ ጥልፍን ኣጣልፋን ኣብ ሕብረተሰብና ካብ ጥንቲ ጥቅምቲ ስለ ዝጸንሐ፣ መርዓ ኣሎ፣ ጥምቀት ኣሎ፣ ሓጎስ ኣሎ፣ ህዝባዊ በዓላት ኣሎ። ነፍሲ ወከፍ ህዝቢ ኤርትራ ከኣ ባህላዊ ክዳውንቲ ይኽደን እዩ። ስለዚ ምስ ህዝቢ ኤርትራ ዝኸይድ ስለ ዝኾነ፣ ኣብ ዝመጽእ ክዓቢ ክእል እየ ዝብል ሓሳብ ሒዝካ ኢኻ ትነቅል ማለት እዩ። ሕጂ እቲ ምስልቻው ዝነበረስ ኣይነበረን ማለት እዩ። ገለ ገዛውቲ ኣለዉ ኣብ ኣስመራ ናይ ከምኡ ጽልዋ ክኾኑ ዝኽእሉ። ከባቢ ዕዳጋ ዓርቢ፣ ሓድሽ ዓዲ፣ ገዛ ማንዳ ሓበሻ ዝኣመሰለ ብብዝሒ ጠለፍቲ ስለ ዘለዎ ዝተወልደ ቆልዓ ንዕኡ ክጥምት ይግደድ እዩ። ብኡ እውን ድፍኢት ይሓድሮ እዩ ናብቲ ሞያ ንኽኣቱ። ናትካኸ ከባቢኻ ከምኡ ነይሩ ዶ? እወ፣ ከም ዝበልካ ይጸልወካ እዩ። ኣነስ ኣብ ዕዳጋ ዓርቢ እየ ተወሊደ ዓብየ። እቲ ቦታ እቲ ኸኣ ናይ ስራሕ ቦታ እዩ። ካብ ብንእሽተኻ ጸዓር ጸዓር እናበልካ ኢኻ ትዓቢ። እቲ ከባቢና ኸኣ ዝበዝሐ ሰብ ኣብዚ ባህላዊ ክዳውንቲ ናይ ጥልፍን ኣጣልፋን ዝዓዪ ሰብ እዩ ነይሩ፣ በዓል ሞያ እዩ ነይሩ ማለት እዩ። ሕጂ ንዕኦም እንዳረኣኻ ኢኻ ትዓቢ። ሕጂ ክትጅምር ከለኻ ብምፍሓስ ኢኻ ትጅምር። እዚ ኣፈሓሳ ዝበሃል ኣሎ፣ መሊኖን ወርቅን ይህቡኻ እሞ ትፍሕሰሎም። እቶም መብዛሕትኦም ኣብኡ ዝነበሩ ናይ ስእሊ ጸገም ስለ ዝነበሮም፣ ንስኻ ኸኣ ኣብ ቀለም ተማሃራይ ስለ ዝኾንካ፣ ናይ ስእሊ ኣንፈት ስለ ዝነበረካ፣ እንታይ ሓግዘና ይብሉኻ፣ ትስእል። ብኸምኡ እንዳበልካ እናተለማመድካ፣ እናተለማመድካ፣ እቲ ከባቢ ትጸልወካ ማለት እዩ። እዚ ሞያ እዚ ንእስነትካ ኢኻ ጀሚርካዮ፣ ብፍላይ ከኣ ኣብ መባእታ። ኣብ ማእከላይ ካልኣይ ደረጃ እውን ብኡ ከም ዝኸድካ ኢኻ ተዕልለና ጸኒሕካ እሞ፣ ገለ ናብ ኮለጅ ምስ ተሰጋገሩ፣ ናብ ዝተፈላለየ ሞያታት ምስ ኣተዉ፣ ነቲ ዘዕበዮም ሞያ ወይ ነቲ ኣብ ንእስነቶም ዘጥረይዎ ሞያ ዝርስዕዎ ወይ ዝገድፍዎ ኣለዉ እሞ፣ ከምዚ ኣጋጢሙካ ነይሩ ዶ ወይ ብድሆታት ነይሩ ዶ? ሓደ ሓደ ግዜ ትርኢ ኢኻ፣ ግን እቲ ዕላማ ናትካ እዩ። እቲ ራእይሲ እንታይ እዩ ኢኻ ትብል ኩሉ ግዜ። ሕጂ ኣነ እቲ ሞያ ኣፍቂረዮ እየ ማለት እዩ። ብፍላይ ምስ ልብስን ኣለባብሳን ክዳን ኣከዳድናን ሕብረ ብሄራዊ ኤርትራዊ ሃገራዊ ሰታ ክመስል ኣለዎ ዝብልሲ ኣብ ውሽጠይ ሰሪጹ እዩ ማለት እዩ። ከም ዝበልካ ኣብ ካልኣይ ደረጃ ምስ ኮንኩ እቲ ዕድመ ከዓ እናወሰኸ እዩ። ልብን ሰዓር እናሓደረ እንድበቁል እንዳለበምካ ትኸይድ፣ ናብራኻ ኣለኻ ትኸይድ። ካልኣይ እቲ ናይ ገንዘብ ኣተኣትወኻ ትፈልጥ፣ ንሰሙን ክንደይ ተእቱ ትፈልጥ፣ ክንደይ ትሰርሕ ስለ ትፈልጥ ጥቕሙ ይርደእካ። ካልኣይ ካብ ተመጽዋትነትካ ነጻ ስለ ዝኾንካ፣ ካብ ሃበኒ ምባልካ ነጻ ስለ ዝኾንካ ከዕብየሉን ኢኻ ትብል። ተጻዋታይ ኩዕሶ እግሪ ነይረ ኢለካ ምሽ? ምስ ሃማማተ ግርማይ ኣባ ሓበሽ ዝብል ኣሰልጣኒ እዩ ነይሩ። ኣብ 1997 ሲ ብኣቶ ግርማይ ናይ ስልጠና ኣሰልጣኒ ተወሲደ ማለት እዩ። ብድሕሪኡ ኸዓ ብይልማዝ ዩዝቱርክ ዝበሃል ከኣ ናይ ደቂ ኣንስትዮ ኣሰልጣኒ ኩዕሶ እግሪ ኮይኑ ከኣ ወሲደ። ሕጂ ግን ሰለስተ ድማ ነይሩ። በቲ ኣሰልጣኒ፣ በቲ ዳኛ፣ በቲ ተጻዋታይ ኩዕሶ እግሪ። በቲ ከኣ እቲ ይሰርሕ ኣለኹ። ሕጂ ናበይ ዝብል ሓሳብ ነይሩ እዩ፣ ተዳህኒ። ግን ኣነ ቀንዲ ኣበይ ጸቂጠ፣ በዚ ሞያ እዚስ ክዓቢ እኽእል እየ ዝብል ሓሳብ ስለ ዝነበረኒ፣ ምሉእ ኣእምሮይ ናብዚ ነይሩ ማለት እዩ። ኣብ ኮለጃት ሃገራውያን በዓላት ክህልዉ ከለዉ ወይ እውን ፌስቲቫል ናይ ኮለጃት ናይ ሳዋ ክበሃል እንከሎ ዝተፈላለየ ስነ ጥበባዊ ወይ ኢደ ስራሓዊ ምርኢታት ይካየድ እዩ። ነዚ ሞያኻ ዕድል ትረኽበሉ ነይርካ ዶ? ሕጂ ኣጋጣሚ ኮይኑ ኣብቲ ንሕና እዋን ዝነበርናዮ ኣብ 2003 ቤት ትምህርቲ ዋርሳይ ይከኣሎ ሳዋ ኣቲና። ኣብዚ ሕጂ ኣነ ኣብ ሓይልታት እየ ነይረ። ካብ ምክታል ዶባት ዕድል ተዋሂብኒ። ኣብ ቤት ትምህርቲ ዋርሳይ ይከኣሎ ምስ ኣተኹ እቲ ደረጃ ሕጂ በፂሕዎ ዘሎ ናይ ኮሌጃት ኣይነበረን። እቲ ዕላማ ግን እንታይ ነይሩ? ኣነ በዚ ክዓቢ ዓብየስ መምህር ክኸውን ዕላማ ነይርኒ ማለት እዩ። ነዚ ጥራይ ከዕብዮ እናበልኩ ተመክሮ ዘለዎም ሰባት እንዳሓተትኩ እንዳረኣኹ እየ ድኸይድ ነይረ ማለት እዩ። ሕጂ ኣብዚ ሕጂ እዋን ሕጂ ከም መምህር እየ ዘለኹ ማለት እዩ። ዓይኒ ፋሽን ስኩል ኣብዚ እንዳተኽለ ዓይኒ ፋሽን ስኩል ከም ናይ ሕብረ ብሄራዊ ኤርትራዊ ሃገሮታት ሕብረታት ክዳውንቲ ሕብረ እንታይ ይመስል፣ ዓይነታት ኣጨርቂ እንታይ ይመስል፣ ጥልፍና ጣልፋ እንታይ ይመስል፣ ከመይ ገና ዲዛይን ነውፅእ ኣብዚ ዓውዲ እዚ ፀቒጠ ይሰርሐሉ ኣለኹ ማለት እዩ። ፅቡቕ። 27 ዓመት ብድብድቡ ክትሪኦ እንከለኻ ቀሊል ክመስል ይኽእል እዩ። ሕጂስ ዓቕሊ ኣፅቢብለይ ዝበልካሉ እዋን ነይሩ ዶ? እስከ እዚ ናይ 27 ዓመት ድሕረ ባይታ ኣዕልለና እስከ። ከመይ ይመስል ነይሩ? ሕጂ ኣብዚ እንታይ ክንርድኦ ዘለና መስለካ? 1999 ካብ ገዛይ ምስ ወፃእኹ እየ። ወታደር ኢኻ፣ መንግስቲ ካብ ዝለኣኸካ ክትኸይድ ኣይማታኣን እዩ ነይሩ ማለት እዩ። ከዕብዮ ኣለኒ ዝብል ሓሳብ ጥራሕ እዩ ነይሩ። ሕጂ ብዓለም ደረጃ ንኸፍልጦ ብጣዕሚ እየ ዝፅዕር ነይረ ማለት እዩ። ኣብቲ ነበርኩ ኣብታ ዝኸድኩ ከዓ ቢሮ፣ ርሳስ፣ ጥራዝ ከይተማልእኹ ኣይከይድን እየ። ሓሳብ እናወሰድኩ እንዳሰኣልኩ እንደገና ከዓ ኣብቲ ዝተመደብኩሉ ቦታ ድማ ሰባት እናፍሩ ከይድ ይኸይድ። እቲ ናተይ ሞያ ብዙሓት ሰባት የደፍርየሉ ማለት እዩ። ብነፃ ኢኻ ዝምህር። ምዃኑ እንታይ ዝብል ፕሪንሲፕል ኣለኒ? እቲ ብነፃ ተዋህብካዮስ ብነፃ ዓድሎ ዝብል ናይ ኣቦሃት ጭርሖ ኣለና ማለት እዩ። ምዃኑ እስኻ ሎሚ ኣለኻ ፅባሕ የለኻን። እቲ ናትካ ሞያ ግን ክህሉ ክኸኣል ኣለዎ። ክሰጋገር ከሎ እዚ ከዓ ኣብ ኤርትራ ዝነበረ ባህሊ ናይ ኢደ ጥበብ ስለ ዝኾነ፣ እዚ ኢደ ጥበብ እዚ ከዓ ንሕና ከዓ ክጠፍአና የብሉን። ንሕና ከዓ ብኢደ ጥበብ ስለ ንላለ ነዚ ነገር እዚ ሕማቕ ሰብ ተዘይኮይኑ ሕማቕ ቦታ ዝበሃል የለን። እቲ ሕምቀት ኣብ ውሽጥና ከይኣቱ ከይሰርፅ ይፀዓር ነይረ ማለት እዩ። እምበር ከም ዝበልካ ብዙሕ ሰብ የቃልለካ እዩ። ካልእ ዓይነት ሞያ ድዩ ትገብር? እዚ እንታይ የርብሐካ ኮይኑ ይብለካ እዩ ሰብ። ብፍላይ ከዓ ኣብ ምንታይ ይፀቕጠልካ? ኣብ ዓይንኻ። ዓይንኻ እዚ ከቢድ እዩ። መርፍእን ፈትልንሲ ዓይንኻ የድክመካን ገለ ብለካ እዩ ሰብ ማለት እዩ። እስኻ ግን እቲ ኣእምሮ እዩ ቀንዲ። ኣእምሮ ድሕር ተቐቢሉ ዝኾነ ነገር ኣይልወጥን እዩ ማለት እዩ። ሕጂ እስኻ ዕላማ ክህልወካ ኣለዎ። ዝሓዝካዮ ዕላማ መትከላዊ ሰብ ክትከውን ኣለካ። በዚ ኣነ ተበጊሰ ዘለኹስ ብሓደ ፕሮፌሽን ሲ ማስተር ከበላኒ ክትብል ክትክእል ኣለካ። ብዙሕ ብድሆታት ሓሊፉ። ኣብዚ ሕጂ እዋን ግን ክትሪኦ ከለኻ ዲጂታል ይበፅሑ፣ ኤምብሮይደሪ ማሽን፣ ዲጂታል ማሽን ይበፅሑ ዘሎ ሰብ ቀሊል ኣይኮነን እዚ በፂሕና ዘለና ማለት እዩ። ኣብዚ ሕጂ እዋን ሰብ ግን ይሃርፎ ኣሎ ንክመሃሮ። ሕጂ እንታይ ይገብር ኣሎ ሰብ? ይፅዕር ኣሎ። ከባቢ 1450 ዝኾኑ ተምሃሮ ምሂረ ኣለኹ ኣብ ግምት ኣእትዎ። ሕጂ እንታይ ይረደካ? እስኻ እንድሕር ብዕቱብ ሒዝካዮ፣ ፀቒጥካ እንድሕር ሒዝካዮ፣ ናተይ ኢልካ እንድሕር ሒዝካዮ፣ ኣብ መወዳእታ ከይተዓወት ከሎ ከመይተርፍ ተኣማሚነ ማለት እዩ። ጥልፍን ኣጠላልፍኡን ክንብል እንከለና ሰማዒና እንታይ ማለቶም እዩ ክብል ይኽእል እዩ እሞ፣ እንታይ እዩ ጥልፍን ኣጠላልፋን? ጥልፊ ዝበሃል እቲ ስራሕ እዩ። ብሓምራይ ሕብራዊ፣ ቀይሕ ሰማያዊ ተጠናኒጉ፣ ተፈታቲሉ ወይ ከዓ ተኣሳሲሩ ዝፅብቕ ክዳን ማለት እዩ። ከምቲ ኣቐዲመ ዝበልኩኻ ዓለባታት ኣለና፣ ደንበላት ዝበሃል ኣለና፣ ፍታል ዝበሃል ኣለና፣ መነን ዝበሃል ኣለና፣ ጀይድ ዝበሃል ኣለና ማለት እዩ። እዚኦም ክዳን እዚኣቶም ውቋብያን ብጡጥ ዝተሰርሑ ስለ ዝኾነ ኣብ ህዝቢ ኤርትራ ከዓ ዓቢ ታራ ዘለዎም ማለት እዩ። እዚ ክዳን እዚ ከዓ ከይተጠለፈ ኣይስራሕን። ጠላፋይ ማለት በዓል ሞያ ማለት እዩ። ጥልፊ ማለት ከዓ እቲ ስራሕ ማለት እዩ። እቲ ኣብዚ ዓቢ ክብደት ዘለዎ ሕጂ ብእምሮኻ ዝተሰርሐ ጥበብ ስለ ዝኾነ ዓይንኻን ኢድካን ርእስኻን ብሓንሳእ እዩ ዝኸይድ። ብፈትሊ ኢኻ ዝስራሕ። ከባቢ 10 15 ሕብርታት ኣለዉ። እቶም ሕብርታት ከመይ ኢልካ ተወሃህዶም እዩ ሕጂ? ከመይ ኢልካ ዲዛይን ተውፅእ? ኣብዚ ሕጂ ዲዛይን ንክተውፅእ ብጣዕሚ ሓሳብ ኣድልየካ እዩ። ዲዛይነር ዝበሃል ተኾይኑ ሓሳባይ ማለት እዩ። ብሓሳብ ሓደ ንድፊ ዝነድፍ ማለት እዩ። እዚ ነገር እዚ ከዓ ኣቐዲምካ ኢኻ ትሓስበሉ ማለት እዩ። ኣዴታትና ወይዘራዝር ኣሕዋትና ተሪኢኻ ሲ ጥልፊ ምስ ገበራ፣ መነን ምስ ገበራ፣ ጀዲድ ምስ ገበራ፣ ደንበላት ምስ ገበራ ብጣዕሚ እየን ዝውቅበን። እቲ ብኡ ዝወፅእ ዲዛይን ከዓ ብጣዕሚ ሰሓብነት ዘለዎ ማለት እዩ። ሕጂ ክስርሖ ከለና ብጣዕሚ ዋላ እዞም ናይ ደገ ወይ እዞም ጸዓዱ ወይ ከዓ እዞም ዓበይቲ ሰባት ተመክሮ ዘለዎም ክርእይዎ ከለዉ እዚ ብኢድ ተሰርሐ ኣይመስሎምን እዩ። ብማሽን ተሰርሐ እዩ ዝመስሎም። ሕጂ ማዕረ ክንደይ ጽባቐ ከም ዘለዎ ይርድአና ብኢድ ተሰርሐ ነገር ማለት እዩ። ሕጂ ጥልፊ ማለት ብሓምራይ ሕብሪ፣ ቀይሕ ሰማያዊ ዝተኣለመ፣ ዝወቀበ፣ ዝጸበቐ ክዳን ማለት እዩ። ሞያ ኣለኒ ኢልካ ክትብገስ እንተ ደኣ ኮንካ፣ እቲ ባህሊ እውን ኣካል ኣእምሮኻ ክኸውን ኣለዎ። ስለዚ ባህልኻ ናይ ምጽናዕ፣ ነቲ ባህሊ ንድሕሪት ተመሊስካ ናይ ምንባብ፣ መበቆላውነት ናይ ምፍላጥ ከኣ ካልእ ጻዕሪ ኣሎ። ከመይ ኢልካ ኣማዕቢልካዮ? ሰለስተ ስጉምቲ ወይ ኣርባዕተ ስጉምቲ ንቕድሚት ክትከይድ ከለኻ፣ ክልተ ስጉምቲ ከኣ ንድሕሪት ክትምለስ ትክእል ኢኻ። ኣነስ ካበይ ተበጊሰ ክትብል ኣለካ። ካበይ መጺአ? ኣመጻጽኣ ኣለዎ ኩሉ ማለት እዩ። ባህሊ ህዝቢ ኤርትራ ከኣ ኣመጻጽኣ ኣለዎ። ንኣብነት ኤርትራ ኣፍ ደገ ባሕሪ ኣለዋ። ዝኾነ ምዕባለ ኣፍ ደገ ባሕሪ ዘለዋ ሃገር እዩ ዝኣቱ። ኣለዉ መምሃራንና ከም መዝጉኖ ሜድሓር፣ ዳውድ ኣቡሽሽ ዝበሃል ኣሎ፣ ተመራማሪ ናይ ባህሊ፣ ከምኡውን መሃድ ካልኦት እውን ኣለዉ ዝሕግዙና። ድሕረ ከም ዝሓተትኩም ምስ ተወከስኩም፣ እዚ ናይ ጥልፍን ኣጠላልፋን ብፍላይ እዚ ናይ ማእለማ ኣብ ኤርትራስ ቅድሚ 1600 ዓመት ኣብ ዞባ ደቡብ ንዞባ ዓዲ ዃላ ዓዲ ቋራይ ዝበሃል ዓዲ ኣሎ። ኣብኡ ብቆርበት ዝተሰርሐት ማሽን ኣላ። እዚ ሕጂ ሓደ መተኣመኒ። ኤርትራስ ቅድሚ 1600 ዓመት እንታይ ነይራ ማለት እዩ? ኣብ ባህላዊ ክዳውንቲ ኣብ ማእለማስ ትነጥፍ ነይራ ማለት እዩ። ኣብ ዞባ ደቡብ መንደፈራ ዕዳጋ ባዕላይ ዝበሃል ዓዲ ሓረ ዝበሃል ዓዲ ኣሎ። ኣብኡ ኸዓ ኣለሞ ነይሮም ቀደም። ሕጂ ናይ ነዊሕ ዓመት ተመክሮ ዘለዎ ናህና ኣሎ ማለት እዩ። ካብ ቀደም ኣትሒዝናስ ብጡጥ ተመስርሐ ክዳን ንኽደን ከም ዝነበርና እቲ ታሪኽ ይነግር ዘሎ ማለት እዩ። ስለዚ ሓድሽ ኣይኮነን ኣባና ማለት እዩ። ካብ ጥንተ ጥቅምቲ ዝጸንሐ እዩ እዚ ናይ ባህላዊ ኣላብሳና፣ ብፍላይ ከዓ እዚ ናይ ማእለማ ማለት እዩ። ብፍላይ ሕጂ ኣብ ናይ ብሄረ ትግርኛ መጽናዕቲ ኣብ ዘካየድኩሉ እዞም ዓበይቲ ኣሕዋት ተመራመርቲ ናይ ባህሊ ዘለዉ ምስ ሓተትኩም መጀመርታ ህዝቢ ኤርትራስ ቆርበት እዩ ዝኽደን ነይሩ። እዚ ቆርበት ሽሃራ እዩ ዝበሃል ነይሩ። ድሓር ሽዑ ካብ ሽሃራ ናበይ ሰጊሮም ይብሉና ሕጂ ናብ ኣገልደም ዝበሃል ክዳን ሰጊሮም። ቅድሚ ኣገልደም ምስጋሮም ግን 12 ሜትሮ ጀይድ እዮም ዝኽደኑ ነይሮም። ሕጂ እዚ 12 ሜትሮ ጀይድ እንታይ ዝሕግዘካ? ሕጂ ኣነ መጽናዕቲ ኣብ ዘካየድኩ ንሰለስተ ነገር ጥቀምሉ እዚ ጀይድ እዚ። ሓደ ናይ ቀትሪ ክዳን ይጥቀምሉ፣ ድሓር ከዓ ናይ ለይቲ ክዳን ከም መሸፈኒ ይጥቀምሉ። ሳልሳይ ከዓ ኣብ ግዜ ወራር ክኸውን ከሎ ጸፍሒ እምኒ ገይሮም እቲ 3 ሜትሮ ወይ 2 ሜትሮ ኣብቲ ጸፍሒ እምኒ ናይ ከብዶም መታን ብኩናት ከይህረሙ ንዑ ይሽፍንዎ። ካብኡ ሸፊኖም ሽዑ ከም ስረ ይጥቀምሉ ማለት እዩ። ትሕቲ ኣካላቶም ከዓ ይሽፍንዎ ማለት እዩ። ብድሕሪኡ እዚ ካብዚ ናበይ ከይዶም ሽዑ እቲ ሕብረተሰብ ማዕቢሉ ምስ መጸ ናብ ኣገልድም ከይዱ። ኣገልድም ማለት ብክልተ ወገን ትሕቲ ምኹን ከይድካ ንክልተ ወገን ትውንዘፎ ማለት እዩ። ካብኡ ሽዑ እቲ ሕብረተሰብ ነቲ ኣገልድም ሽዑ ሰጊሩ ናብ ምስፋይ ሰጊሩ ማለት እዩ። ብምንታይ ይሰፊ ነይሩ ሕጂ? ብእሾኽ። እሾኽ ገይሮም ሲ ነቲ ክዳን ይሰፍይዎ። ብክሳራ ጥራይ እዮም ዝቐድዎ። ብክሳራ ቀዲዶም ሲ እጅገ ዘለዎ ከምዚ ሕጂ ኣብዚ ደርዒ ዝበሃል ዘሎ ክዳን መፂኡ ዘሎ ንዑ ማለት እዩ። ንዑስ ኣብቲ እዋንቲ ይኽደንዎ ነይሮም። ወዳ ይበሃል። ካብ ኣገልድም ሲ ናብ ወዳ ይሰጊሩ። እዚ ወዳ ሕጂ ብክልተ ወገኑ ብእሾኽ ገይሮም ይሰፍይዎ ነይሮም ማለት እዩ። ድሓር ካብ ወዳ ናይ ሰብኣይ እጀ ጠባብ ዝበሃል ማለት እዩ። ክዳን ሓበሻ እጀ ጠባብ ብኢድ ዝተሰርሐ ጥበብ ይብልዎ ነይሮም። ሕጂ ናይ ወዲ ተባዕታይ ናይ ላዕሊ ክዳን ንገብሮ ናይ ታሕቲ ከዓ ስረ ኣብ ባንጉ ትበፅሕ ነይራ ማለት እዩ። ብክልተ ወገን ጭላል ማለት እዩ። ሕጂ ካብ ወዳይ ናብ እጀ ጠባብ፣ ካብ እጀ ጠባብ ሽዑ ናብ ልበ ልባ። ልበ ልባ ማለት ለባም ማለት እዩ። ዘን ደቂ ኣንስትዮ ምርዖ ዝኽደንኦ ማለት እዩ። በዛረባና መፍትሒ ስረ ይበሃል ማለት እዩ። እዚ ናይ ህንዲ ክዳን ንብሎስ ኣብቲ እዋን ሲ ልበ ልባ ይበሃል ነይሩ ማለት እዩ። እታ መፍትሒ ስረ ከዓ ዓቢ ትርጉም ኣለዋ። እታ ጓል ኣንስተይቲ ካብ ገዛ እንዳ ሓሙኣ ክትኣቱ ከላ እቲ መርዓዊ መፍትሒ ስረ ከይከፈለ ስረ ኣይፈትሓን እዩ። ካብዚ ልበ ልባ ምስ ሰገርና ሽዑ ናብ ሽንሽን ናብ ጀዲድ ኣቲና ማለት እዩ። ሽንሽን ጀዲድ ማለት እዩ። ሽንሽን ጀዲድ ኣቲና፣ እቲ ሽንሽን ጀዲድ ምስ ኣተና ከዓ ሽፎን መፂኡ ማለት እዩ። ሽፎን ከዓ ሸፈነ ካብ ዝብል ቋንቋ ግእዝ ዝመፀ፣ ካብ ሽፎን ሽዑ መነን፣ ፍታል፣ ደንበላስ፣ ጀዲድ እንዳበለ ሕጂ ኣብዚ ሕጂ በፂሕና ዘለና ኣካድና ኣቲና ኣለና ማለት እዩ። ሕጂ ኣብዚ ነዊሕ ተጓዒዝካ ኣለኻ። ምጥላፍ ጥራይ ዘይኮነስ እቲ ምጥላፍ ሓደ ሞያ እዩ። እንታይ ትጠልፍ ግን ፍልጠት ይሓተካ ማለት እዩ። ፍልጠት ማለት ድማ ባህሊ እዩ። ፍልጠት ክትብል ከለኻ ታሪኽ እዩ። ፍልጠት ክትብል ከለኻ መንነት እዩ። ነዞም ኩሎም ጠርኒፍካ ኢኻ ነቲ ሞያኻ እትሰርሓሉ። ኣከዳድናና ምስ ታሪኽናን መንነትናን ምስ ሃገራዊ ክብርታትናን ከም ዝኸዱ ንምግባር ከ ዝገበርካዮ መጽናዕቲ እንታይ ኣሎ? ሕብሪ ብሄራዊ ኤርትራዊ ሃገራዊ ኣልባሳት እንታይ ይመስል እዩ ትሕቶ። እቶም ዓበይቲ ኣሕዋትና መምሃራና ዝብሉና፣ ክብሪ ክሕሉ በሃልቲ ኢና ንሕና ማለት እዩ። ሕጂ ኩሉ ግዜ ጓል ኣንስተይቲ ኤርትራ ቀላዕ መላዕ ጌራ ኣይትኸይድን እያ። ሓደ በቲ ባህሊ፣ ካልኣይ ከዓ በቲ እምነት ማለት እዩ። ደቂ ኣንስትዮ ኤርትራ ክሳብ ሕጂ እሩም ኣካድና እዩ ዘለዎም ማለት እዩ። መግዛእቲ ንገዛእ ርእሱስ ይጸልወካ እዩ። ኤርትራ ሕጂ 421 ዓመት ብሓሙሽተ መግዛእታት ተገዚኣ ንብል ኣለና። እዞም ሓሙሽተ መግዛእታት ክጸልዉና ይግብኦም ነይሩ። ህዝቢ ኤርትራ ግን ኣብዚ እንታይ የሐጉሰካ? ሓያልን ጥንኩርን ጽኑዕን መትከላውን ምዃኑ፣ ኣብ እምነቱ ንቑሕ ምዃኑ የረድአካ ማለት እዩ። ስጋብ ሕጂ ህዝቢ ኤርትራ ብባህሉ ኣይተፈረሰን። ካልኦት ሃገራት ባህለን ክሸጣ ከለዋ ህዝቢ ኤርትራ ግን ባህሉ ኣይሸጥን። ስጋብ ሕጂ ባህሉ ኣኽቢሩ ዝኸይድ ዘሎ ሕብረተሰብ ናይ ኤርትራ ማለት እዩ። ንሕና ኣካል ናቱ ኢና ንሕና። ንሕና ከ እንታይ ክንገብር ኣለና? ከምዚ ተሳይ ብዘይ ዘረባ ኣይከይድን እዩ። እቶም ኣቦታትና ተሳይ ተኾይና ንሕና ዘረባዓት እንታይ ንግበር? ንሕና ከ ሓላፍነት እንታይ እዩ ሕጂ? ንሕና ከ እንታይ ሓላፍነትና? ነዚ ሕብሪ ብሄራዊ ኤርትራዊ ሓጎሳት ከመይ ጌርና ምስ ዓለም ነላልዮ? ከመይ ጌርና ከ ንዓቅቦ ዝብል ሓሳብ ክመፀካ ክኽእል ኣለዎ። ድሕሪ ነዊሕ እዋን ምስ ከማይ ዝመሰሉ መንእሰያት ብ2015 ማሕበር መስሪትና ማለት እዩ። ሄኮል ትብል ማሕበር መስሪትና ማለት እዩ። ባህሊ ንምዕቃብ ንዝብል ማለት እዩ። ኣንፈቱ ንኸይስሕት ማለት ዓውሎማ በፂሕና ዘለና ሲ ኣንፈትካ ዘስሕት ደረጃ ኢና በፂሕና ዘለና። እቲ ምዕባለ ዝበሃል ኣክንዲ ነቲ ባህልኻ ዓቂብካ ክትምዕብል ትፍትን፣ ነቲ ናትካ ባህሊ ረሲዕኻ ኣወንዚፍካ ናይ ባዕዳውያን ባህሊ ንምስራፅ እቲ ዕላማ ነይሩ። ንሕና ከዓ ካብ ዝተበጊስና እንታይ ኢልና ነዚ ነገር እዚ ዝኽልክል እንታይ ክህሉ ክንጥመር ንክኣልና። ክንጥመር ተኾይና ሕጂ ዝሓበራ ኣፋትልሲ ኣንበሳ ኣስራየን። ሕጂ ሕና ከዓ እንድሕር ሓቢርና ኢና ዝኾነ ክንስዕር ንኽእል ነዚ ናይ ባዕዳውያን ወይ ከዓ ናይ ዘን ጎረባብትና ወይ ከዓ ናይ ኣውሮጳውያን ስታይል ናብዚ ዓድና ንኸይኣቱ ንኸይንምረዝ ዝብል ሓሳብ ደሪኽና። ብድሕሪኡ ሽዑ ድሕሪ 7 ዓመት ከዓ ሃገራዊ ማሕበር ዲዛይናት ኤርትራ ትብል ማሕበር ቆይማ ማለት እዩ። እቲ ማሕበር ምቋሙ እንታይ ሕጂ ሓድነትን ጥርኑፍነትን ናይ መንእሰያት ወዲብካ ነቲ ባህሎም ኣለልዮም ንባህሎም መሲሎም ንክኸዱ ነተን ትሽዓተ ብሄራት ከዓ ከመይ ኢልካ ንዓለም ተላልያ ቀንዲ ነገር ከዓ ባህልኻ ንምዕቃብ እዚ እዩ። ባህሊ ይዕቀብ ይመሓየሽ ክልቲኡ እዩ። ኣናብራኻ እናቐድሐ እዩ ዝኸይድ እቲ ባህሊ። ከምዚ ክትብሎ ዝጸናሕካ ንልዕሊ 421 ዓመታት ኣብ መግዛእቲ ጸኒሕና። እቲ ዝቐረበ ድማ እዚ ልዕሊ 30 ዓመት ዘካየድናዮ ብረታዊ ቃልሲ እዩ። እዚ ኣካል መንነትና እዩ። ብፍላይ ድማ ነቲ ኤርትራዊ መንነት ዝበሃል ዝወረቆ፣ ዝያዳ ዘነጸሮ፣ ናይ መወዳእታ መልክዑ ዘትሓዞ እዩ እዚ ብረታዊ ቃልሲ። ብረታዊ ቃልስና ክንብል ከለና ድማ ነዛ ዝበልካያ እዩ ዘምጽእ። ሕብረ ብሄራዊ ኣልባሳትና ዝበልካዮ ማለት እዩ። ብረታዊ ቃልስና ድማ ናቱ ዝኾነ ዓይነት ኣልባስ ነይርዎ። ባህሪ፣ ስእነት፣ መከራ፣ ኲናት ዝፈጠሮስ ነብሱ ዝኸኣለ ኣለባብሳ ነይርዎ እሞ፣ ነዚ ኣጽኒዕኩሞ ዶ? ኣጽኒዕኩም ከ ኣካል ናይቲ ኣለባብሳ ንክኸውን መንነትና ብኸመይ ዝበለ መስገደል ከም ዝሓለፈ ክሕብር ይኽእል እዩ እሞ፣ ነዚ ናይ ብረታዊ ቃልስና ዝነበረ ኣከዳድናታት ከም ዲዛይነራት፣ ከም ሞያውያን ኣጽኒዕኩም ክተተኣታትውዎ ክኢልኩም ዶ? እዚ ሕጂ ኣብ መደብ እዩ ዘሎ። ከምቲ ኣቐዲመ ዝበልኩኻ ኩሉ ግዜ ታሪክ ክትፍትሽ ኣለካ። መንነትካን ታሪክካን ኩሉ ግዜ። ካብ መንነትካን ታሪክካን ክትሓልፍ የብልካን። ኣነ መን እያ ትብል ኣለካ። ንዓኻስ መን ኣምጺእካ? እቲ ዝሓለፈ እዩ ኣምጺእካ ንዓኻ። ኣብዛ ሰዓት እዚኣ ኮፍ ኢለ ንኽዛረብ፣ ናጽነት ኣስተማቒረ ንኸይዝገበረስ መን እዩ? እቲ ኣብ በረኻ ከይዱ እዛ ሃገር እዚኣ ዘምጽኣ መን እዩ? እዚኣ ትሕቶ። ብሰለስተ ኣርባዕተ ዓይነት ደረጃ እዩ ዝስራዕ። እቶም ቀዳሞት ነብሶም ዝወፈዩሉ ክብርቲ ህይወቶም፣ ብድሕሪኡ ኣካላቶም ዝሰንከሉ ኣለዉ። ብዓቢኡ ኸኣ ማህጸነን ዝዓጸዋ ደቂ ኣንስትዮ ኣለዋና። ምእንቲ ምንታይ? ምእንቲ ሃገር ኢለን ማለት እዩ። እቶም ኣቦሃትና ኸኣ ትምህርቶም ገዲፎም፣ ሃብቶም ገዲፎም፣ ናብርኦም ገዲፎም፣ ነዛ ሃገር ሃገር ንኽትከውን ኩሉ ነገር ገዲፎም ከኣ ድመጹ ኣለዉና። ነዚኦም ኢኻ ኣብ ግምት ተእትዎ። እዚ ቀሊል ኣመጻጽኣ ኣይኮነን። ኣብቲ ውሽጢ ሰውራ ዝነበረ ኪደት ድማ ቀሊል ኣይኮነን ነይሩ። ንባህሊ ኤርትራ ሓድነቱ ኣስፊኑ፣ ሓደ ኣካል ኮይኑ፣ ሓደ ህዝቢ ኮይኑ ንክኸይድ ዝገበሮ እቲ መትከል ናይ ህዝባዊ ግንባር እዩ ማለት እዩ፣ ወይ ከዓ እቲ ፖሊሲ ናይ ህዝባዊ ግንባር እዩ። ሕጂ ኣብዚ ግምት ክንወስዶ ዝግበአና፣ እሱ ስለ ዝጸንሐ እዩ ንዓና ከም ሃገር ሃገር ክንከውን፣ ሓድነትናን ጥምረትናን ባህልና ዓቂብና ክንከይድ ዝገበረና እሱ እዩ። እወ፣ ናብኣ እንድየ ክምለስ፣ ኣብ ግዜ ሰውራ ዝነበረ ኣከዳድናታት፣ ባንዴራ መንነትና ስለ ዝኾነት፣ ኣብ ኩሉ ዓይነት ናይ ጥልፊ ፍርያትኩም ተእትውዋ ኣለኹም። ኪኖ ባንዴራ ከኣ ውሽጢ ተመሊስካ ኣሎ። ንኣብነት ምረት ዝፈጠሮ ስረ 10 ሕብሪ ክሳብ ዝኸውን ይሽቀጥ ነይሩ። ስረ ተጋዳላይ። ጓል ኣንስተይቲ ካብ ዝተፈላለዩ ክዳን ኣዋጺኣ ትሰፊ ነይራ። ጥልፍኹምስ ነዚ ክዝክር ክኢሉ ዶ? ወይ እዚ ኢና ኣሕሊፍና ኢሉ ነቲ ታሪኽ ከንጸባርቕ ክኢሉ ዶ? ንዕኡ ከትፍትሽዎ ዶ? ከም በዓል ሞያ እስኻ ሕጂ። ከም ዝበልኩኻ ንኹሉ እንዳተካተቶ፣ ሕጂ ከም መደብ ሒዝና ኣለና። ሕጂ ታሪኽ ክትድህስሶ ክትክእል ኣለካ። ነቲ ዝመጽእ ወለዶ ኸኣ ከተመሓላልፎ ክትክእል ኣለካ። እዚ ከም ሓሳብ ተታሒዙ ኣሎ። ግዜኡ ምስ ኣኸለ ክንዛረበሉ ስለ ዝኾንና ከም መደብ ተታሒዙ ኣሎ። እዚ ናይ ብራዊ ኢዮቤልዩ ዝነበረ ናይ 25 ዓመት ኤርትራ ኣብ ፕሮፖዛል ኣእቲና ነርና። ካብ ዘበን ቱርክ ትሒዝና ማለት እዩ። ኣላብሳኡ ከመይ ከም ዝነበረ ስጋብ ናጽነት ኤርትራ መጽናዕቲ ኣካይድና ነርና። ሓደ ሓደ ግዜ እዚ ኣልባሳት ክተውጽእዎ እንከለኹም ዝጥልፊ ናይ ጎንደር ይመስል፣ ናይ ዓዲ ኣምሓራ መስል ዝብሉ ሰባት ኣለዉ። ነዚ እስከ እንታይ ኢልካ ትምልሰሉ? ሕጂ እዚ እንታይ መስኪ ኩሉ ግዜ ደረጃ ንቕሓትና ይውስኖ እዩ። እንታይ ክብለካ ደለ ሕጂ ኤርትራ ኣፍ ደገ ባሕሪ ኣለዋ እንብል እንተ ደኣ ኮይና ብእምነት ንምጻእ። እምነት ተመጺና ብ330 ዓመተ ምህረት ፍሬመናጦስ ንኤርትራ ብዛዕባ ክርስትና እምነት ሂቦሞ። እንደገና ብምስልምና ተመጺና ኸኣ ብባሕሪ ሰሓባ ዝበሃል መስጊድ ኣለና። ካብ ኣፍሪቃስ ቀዳማይ መስጊድ ማለት እዩ። ኣብ 620 ገጹ ማለት እዩ። እዚ ሕጂ ረኣያ ኣብ ግምት ነእትዎ። ሕጂ ኤርትራስ ንኩለን ቀርኒ ኣፍሪቃ እንታይ እያ ወይ ከዓ ንኣፍሪቃ እንታይ እያ መሰረቱ ማለት እዩ። ሕጂ እዚ ክንብል ከለና ሕጂ ዋላ ኣብቲ ኣለባብሳ ክንመጽእ ከለና ኸኣ ንሕና ሕጂ ካብ ጥንቲ ቅድሚ 1600፣ 1700 እንድሕር ነይርና ኮይኑ ኣለማሲ ከመይ ጌርና እሞ ናይ ኩስቶ ክንብል ንኽእል? ከምቲ ኣቐዲመ ዝበልኩኻ ንሕና እቲ ድርብ መግዛእቲ እዩ ሃሲልና ማለት እዩ። ኤርትራ 421 ዓመት ተገዚኣ እንተ ደኣ ኢለካ ኮይነስ እንታይ ይርደእካ ማለት እዩ? ዘረጋ ማይ ከሎስ ጽሩብ ማይ ንስተ ትብሉ ኣቦሃትና እቲ ዕንቅፋታት እዩ ንዓና። ቁሩብ ንድሕሪት ምልስ ኣቢልና እምበር ብምዕባለ ኹን ብደረጃ ፍልጠት ኹን ብእምነት ኹን ንሕና ኣቐዲምና በሪኽና ከም ዝነበርና ክሕብር ይፈቱ ማለት እዩ። ዕቤትካ ከመይ ትግምግሞ? ወዲ 12 ዓመት፣ ሕጂ ድማ ወዲ 40 ዓመት ኣለኻ። 28 ዓመት ንጓዓዝ እሞ ደረጃታት ዕቤትካ ከመይ ትግምግሞ? ትምህርቲ ቀጻሊ እንዲ ኩሉ ግዜ፣ እቲ ዕቤት እውን ቀጻሊ እዩ ማለት እዩ። ሕጂ ኣነ ኣብርሃም ትማሊ ከመይ ነይሩ፣ ኣብርሃም ሕጂ ኣሎ እንዲ ኩሉ ግዜ። ኣነ ከም ኣብርሃም ክሪኦ ከለኹ ምስቲ ኩሉ ኩነታት፣ ምስቲ ኩሉ ኣብ ግምት ኣእቲኻ ኣብ ጽቡቕ ደረጃ ኣለኹ ይብል ማለት እዩ። ሕጂ እንታይ ክብል ደሊ መስለካ፣ ሎሚ ኣለኻ ጽባሕ የለኻን ትፈልጣ ነገር የብልካን፣ ግን እንታይ ኣውሪስካ እዩ ትሕቶ። ሕጂ ኣነ ከምዛ ኣቐዲመ ዝበልካስ ከባቢ 1450 እንድሕር ኣፍሪ ኣለኹ መንእሰያት ቀሊል ኣይኮነን፣ ኣውሪሰ ኣለኹ ማለት እዩ። ሕጂ እውን ንኸውርስ ይጽዕር ኣለኹ። ብኢደ ጥበብ ስለ ንፍለጥ እቲ ባህላዊ ወራር ከኣ ንኸየጋጥመና ነቲ መንእሰይ ሕብረ ብሄራዊ ኤርትራዊ ሃገራዊ ተምስል ትሽዓቲኤን ብሄራት እንታይ ይመስላ፣ ቁኖና ኣቋንናን፣ ክዳና ኣከዳድናን፣ ስልማትና ኣሳልማን፣ ናብራና ኣነባብራን፣ ምግብና ኣመጋግባን እዚታት ነቲ ዘሎ መንእሰይ እንተ ደኣ ኣስሪጽካዮ ወይ ከኣ እንድሕር ኣመሓሊፍካዮ እስኻ እቲ ደረጃ ምዕባለ ናትካስ ኣብዚ በሪኹ ከም ዘሎ ትፈልጥ ኢኻ ማለት እዩ። ጽቡቕ። እስኻ ናይ ባህላዊ ኣለባብሳ ክኢላ ኢኻ ወይ ድማ ፈላጥ ኢኻ ንበል። ኣከዳድናኻ ንፍልጠትካ ዝምጥን ድዩ? ማዕረ እቲ ትፈልጦ ንባህሊ ዲኻ ትኽደን ወይስ ዘመናዊ ኣከዳድና ኢኻ ትኽተል? ሕጂ እንታይ ይመስለካ፣ ኩሉ ግዜ ኣነ የዘውትር እየ። ብፍላይ ዝኾነ በዓላት ክኸውን ከሎ ወይ ከዓ ኣብ ኣኼባታት ኮንፈረንስ ክኸውን ከሎ ነቲ ባህልና ወኪለ እየ ክዳን ዝለብስ። ኣነ ከም ኣብርሃም የዘውትር እየ ዝብል። ከምዚ ሰራሕ ማዕጾስ ዝወሰዶ ከይኮን መታን እንታይ ዝገብር፣ ነቲ ናተይ ባህሊ ኣብ ነብሰይ ተኸዲነ ከላልዮ ይኽእል ዝብል ሓሳብ ስለ ዘለኒ፣ እቲ ባህላዊ በብሓደ ናይተን ብሄራት ለብስ እየ። ከምኡ እውን ነቲ ናይቲ ምስቶም ኣሕዋተይ ወይ ከዓ ምስቶም ምሳይ መሳርሕተይ ዝኽደሞ ሼር ኮይና ዲዛይን ጌርና ኸዓ ይለብስ እየ፣ ንሰባት ከዓ የርኢ እየ፣ ኣብ ሰባት ከዓ የንፀባርቕ እየ ማለት እዩ። ናትካ ናትካ እዩ ኩሉ ግዜ። እዚ ናትካ ኣይናትካን። ከምቲ ዓዲ ምዝኳስ ባህላዊ ወራር ምንታይ ከይጋጥመና፣ እቲ ናትካ ሕጂ ኣነ ነፀላ ገይረ ክኸይድ ከለኹ ሕጂ ሰብ ሓደ ሕጂ ከም መንእሰይ ይርእየካ እዩ፣ ግን ንስኻ እንድሕር ለቢስካዮ ኢኻ እቲ መንእሰይ ዝለብሶ። ንኣብነት ሳርያን ትገብር፣ ካምቻ ብጀይ ዝተሰርሐ፣ ካምቻ ብፖሊስተር ዝተሰርሐ ማልያ፣ ስረ፣ እታት እንድሕር ኣዘውቲርካ፣ ሕጂ ኣብ መብዛሕትኡ ኣብዚ መርዓና ንርኣ ሕጂ ቀዳም ክኸውን ከሎ ዳርጋ ዝበዝሕ ሕብረተሰብ ኣትዩ ነው። ናብቲ ናህና ባህሊ ኣትዩ። ምኽንያቱ ርእይዎ፣ ዘይናትካ ኣይናትካን እዩ ማለት እዩ። ኩሉ ግዜ ሕጂ ንሕናስ ምስ ሕጂ ዝሓለፈ እዋን ኣብ 24 ጉንበት ኣብዚ ቅያ ስልጡን መስርዕ ዝብል ዝነበረ ቴማ፣ ዓብዪ ኣስተዋፅኦ ጌርና ማለት እዩ። ከም ማሕበር ንመንእሰያትና ጠርኒፍና ወዲብና 60 ሞዴላትን 70 ዲዛይነራትን ፋሽን ሾው ጌርና ማለት እዩ። እቶም ኣብኡ ዘቕረቡ ፋሽን ሾው ኩሎም እሩምን ጽፉፍን ክዳን ንዋ ንገዛእ ርእሶም እቶም ዝለበሱ ናቶም ክዳን ማለት እዩ። ንባህሎም ዝውክል ክዳን ተኸዲኖም፣ ካልእ እቲ ዘቕረብዎ ከዓ ሕብረ ብሄራዊ ኤርትራዊ ሃገራዊ ሳት ዘንጸባርቕ ኣካድና ኣሰፋፍያ ዲዛይን ኣዋፅኣ ኣርእዮምና ማለት እዩ። ሕጂ ማዕረ ክንደይ እቲ ሰብ 70 ዲዛይነራት ክትበላ ቀሊል ኣይኮነን። ኣብዚ ክወዳደር ከሎ ማለት እዩ። 60 ሞዴል ክትበላ ቀሊል ኣይኮነን ማለት እዩ። እዚ እቲ ተበግሶስ ነቒሉ ኣሎ ማለት እዩ። ተበጊሱ ኣሎ ማለት እዩ። ሕጂ ን1000 ማይል ሲ ብሓንቲ ስጉምቲ ኢኻ ትብገሰን። ሕጂ ብሓንቲ ስጉምቲ ተበጊስና ኣለና። ነቲ 1000 ማይል ከዓ ከምኡ ንበፅሖ ከዓ ብርእሰ ተኣማንነት ክዛረብ ዘሎ ማለት እዩ። 1450 ምሂረ ትብል ኣለኻ። ደቅኻን ሓዳርካን ስድራ ቤትካን ከ ኣካል ናይዞም ተምሃሮ እዚኦም ድዮም? ናብ ደቅኻ ከተውርሶ ኣለኻ ዶ? ሕጂ ኣብዚ እግዚኣብሔር ኣምላኽ ይመስገን፣ በዓል ሓዳርን ኣቦ ስድራን እየ ማለት እዩ። መጀመርታ ንስኻስ ንገዛኻ ክትመስል ዘለካ። ሕጂ ኣብ ገዛኻ እሩምን ጽፉፍን ኣናብራ ክህልወካ ከም ዘለዎ፣ ብዲስፕሊን ዝዓበዩ ቆልዑት ክህልዉ ከም ዘለዎም፣ ናብርኦም ዝፈልጡ ክኾኑ ኣለዎም፣ ሃገሮም ዝፈልጡ ክኾኑ ክኽእሉ ኣለዎም፣ ስድራ ቤቶም ክፈልጡ ክኽእሉ ኣለዎም፣ መንነቶም ባህሎም ክፈልጡ ክኽእሉ ኣለዎም። ሕጂ ኩሉ ግዜ ንቆልዓስ እታ ዝኸደላ መገዲ ኣላሙ ደሞ ምስ ዓበየ ካብኣስ ኣይከልግስን ዝብል ናይ ኣቦሃት ትምህርቲ ኣለና። ኩሉ ግዜ ንቆልዓ ብንእሱ ቆርበት ከዓ ብርሑስ እዮም ዝብሉ፣ ብንእስነቱ ተዘይ ኣሪምካዮ፣ ብንእሱ መንገዲ ተዘይሒዝካዮ ድሓር ክፀዓደልካ ኣይክእልን እዩ ማለት እዩ። ስለዚ ኣነ እውን ኣብኡ እቶም ቆልዑት መንገዲ የትሕዞም ኣለኹ። ይኸዶም እየ ማለት ኩሉ ግዜ እቲ ከምዚ ዓመታዊ በዓል ክኸውን ከሎ፣ ጥምቀት ክኸውን ከሎ፣ ግዜ ኩልና ሓደ ዓይነት ክዳን ንኽደን። ማለት ነቲ ናህና ባህሊ ዝውክል ማለት እዩ። ኣብቲ ሞያ ስጋብ ዘለኻ ነቲ ሞያኻ ክተንፀባርቖ ክትክእል ኣለካ። ካብ ናትካ ርእዩ ሰብ ከዓ ዝወስድ ማለት እዩ። ስለዚ ኣለዉ እቲ ዕድመ ቁሩብ ክውስኖም እዩ። ኣብቲ ደረጃ ዕድመ ሰብ ናብኡ ምስ በፅሑ ግን እቲ ከም ዝበልኩ ዳርጋ ገሊኦም ናይ ሞዴሊስት ዝንባለ ዘለዎም ኣለዋ። ገሊኦም ናይ ስፌት ዝንባለ ዘለዎም ኣለዉ። ገሊኦም ከ ናይ ኣርቲስት ናይ ስእሊ ዝንባለ ዘለዎም ኣለዉ። ስለ ዝሪኢኻ ማለት እዩ። ስለዚ ዳርጋ ሰሪፅዎም እዩ ዝብል ሓሳብ ኣለኒ። ወዲ 13 ዓመት እዩ ዘሎ እቲ ብኹሮ ወዲ ማለት እዩ። ተምሃሮ ሻብዓይ ክፍሊ ኣሎ ማለት እዩ። ዝንባለ እሱ ኣብ ኤሌክትሮኒክስ እንዲ ግን ነቲ ስፌት ገለ መለ ግን ባዕሉ ስሩ የፅብብ፣ ባዕሉ ይገብር እዩ። ኣብ እቲ ድኳን መፂኡ፣ እቲ ስራሕ መፂኡ ክዳውንቲ የፅብብ እዩ፣ ይሰርሕ እዩ ማለት እዩ። ሓሳብስ ሒዞም ኣለዉ። ናይ መጻኢ ኣንፈታትካ እንታይ ይመስል እስከ? ውልቅኻ ኣይትሓስብን ኢኻ። ሕጂ እታ ኣነ ደስ ትብለኒ እንታይ ኣላ፣ ና ትብል ፊደል ኣይፈትዋን እየ። ና ትብል፣ ንሕና ትብል ፊደል፣ ራብዓይ ፊደል እየ ዝፈትዋ። ቀዳመይቲ ፊደል ኣይፈትዋን እየ። ና ትብል ፊደል እንታይ ሕጂ ንሕና ክትብል ኣለካ። ንሕና ክንዓቢ ክንክእል ኣለና። ምኽንያቱ እቲ ሓደ ከይቅድም፣ እቲ ሓደ ከይድሕር። ኩልኻ ኢድ ኢድ ከተሓዝካ ትክእል ኣለካ። እዛ ሃገር እዚኣስ ብስቕ ኢላ ኣይኮነትን መፅያ። እቲ ዘለዎ እንድሕር ቅድም ኮይኑ፣ እቲ ዘይብሉ ድሕር ክተርፍ ኮይኑ ስለምንታይ? ተራኢኻ ክትከይድ ትክእል ኣለካ። እቲ ሓደ ክቕድም የብሉን፣ እቲ ሓደ ክድሕር የብሉን። ተጣሚምካ ክትከይድ ኣለካ። ሕጂ ተተሓሒዝና ሲ ኢደ ኢድካ ኢልና እንታይ ክንኮነ ክንስጉም ኣለና። ላዕሊ ደረጃ ክንበፅሕ ኣለና ማለት እዩ። እሱ ከዓ እንታይ ሕጂ እዚ ካብ ጎረቤትና ዝመፅእ ዘሎ ሓደ ሓደ ስራሓት ዘሰክፈን ነገር ኣሎ። ብፍላይ እዚ ናይ መነን ዝበሃል ሕቶ ሓደ፣ እዚ ኢምብሮይደሪ ኢንዳስትሪ ማሽን ዝብል ኣብ ኤርትራ ንክትከለልና ይፅዓር ኣሎ ማለት እዩ። ምክንያቱ ንህዝቢ ኤርትራ ክተበርክተሉ ተኾንካ ኣብ ሓፂር ግዜ ብዙሕ ፍርያት ከተፍሪ ትክእል ኣለካ። ምስቲ ዝምልከቶ ኣካል፣ ምስቶም መሻርክትና፣ ምስቲ መንግስቲ እውን፣ መንግስቲ እውን ዓቢ ታራ ኣለዎ። እዚ እቶም ነዚ ደረጃ እዚ ክንበገስ ዝገበሩና ከዓ መሻርክትና ኣለዉ፣ መሳርሕትና ኣለዉ። ንዓኣቶም ከዓ ኣብዚ እጃም ስለ ዘለዎም እሶም ስለ ዝሰምዑ ዘለዉ ነዚ ናይ ኢምብሮይደሪ ኢንዳስትሪያል ማሽን ኣብዛ ዓድና ኣትዩ፣ ብዝሓፀረ ተን መኣለማ ዝነጥፋ ደቂ ኣንስትዮ ኣሕዋትና ከዓ ብዝሓፀረ እዋን ንህዝበን እቲ ዝደልዮ ሕብሪ ክህብኦ ማለቱ እንታይ ኣሰካፍሎ እዚ ናይ ጎረቤትና ዝመፅእ 50 ሰንቲሜትር እዩ ነቲ መነን ዳዓብጦ ማለት እዩ። ኣብ ኤርትራ ግን ካብ 5 ሰንቲሜትር ስጋብ 15 ሰንቲሜትር እዩ እቲ እድያት ዝፍቀድ ማለት እዩ። ካልኣይ ንሕና ኣንፀባራቂ ሕብሪ ብዙሕ ኣይንፈቱን ኢና። እቶም ጎረባብትና ሃገር ሕብሪ ብዙሕ ፈትዮም። ስለዚ ካብኡ ክነውፅኦ ንደሊ ኣለና ማለት እዩ። ካብቲ ናይ ጎረቤትና ዝመፅእ ዘሎ ሓደ ብመንፅር ረብሓ ናይቲ ሃገር ክትርኢ ከለካ፣ ብመንፅር ሸርፊ፣ ብመንፅር ኣታዊ ክትርኢ ከለካ፣ ንምንታይ ንሕና ንኸስበሉ፣ ስለምንታይ ጎረቤትና ንኸስበሉ? ስለዚ ነዚ ኣብ ግምት እቲና ነዚ ምስቶም ዝምልከቶም ኣካል እናተረዳዳእና ኣብዚ ዓድና ኣትዩ ዓብ ኢንዳስትሪ ኢምብሮይደሪ ማሽን ተኺልና ንህዝብናን ኣብ ደገ ዝቕመጡ ህዝብናን ከነከፋፍል ናይ መጻኢ ዓብዪ ተስፋ ማለት እዩ። ኣብ መወዳእታ ክብላ ዝደሊ ኩሉ ግዜ ንዝገበረልካ ወይ ግበረሉ ወይ ንገረሉ እንዲ ሕጂ ኣነ ከመስግን ይግበአኒ። ምክንያቱ ስእሊ ይኹን ካብ ደረጃ በፅሒ መጀመርታ ነቲ ሰማይ ምድሪ ዝፈጠረ ልዑል ፈጣሪ እግዚኣብሔር የመስግን ማለት እዩ። ብምቕፃል ንክብርቲ ወላዲተይ ህይወት ገብረየሱስ ብሩ የመስግን። ከምኡ ንስውእ ስልጣን ዳይኖ ኣቦይ ከመስግን ፈቱ። ንክብርቲ በዓልቲ ቤተይ ሊድያ ከመስግን ፈቱ። ኣብዚ እጃም እዚ ፍልጠቶም ከይበቁ ዝሃቡኒ ከም በዓል ዳውድ ኣቦሸዊስ መውሃድ፣ ከም በዓል ጥበብን ስዩም፣ ብዓብዩ ኮንፌም ማሕበር ማለት እዩ ናይ ዝዓዲ ዘሎ ናይ ሓሙሽተ ማሕበራት፣ ብዓብዩ ከዓ ንሚኒስትሪ ሕርሻ ኣቶ ኣረፋይነ ከመስግን ፈቱ። ነዞም ካልኦት ከዓ ብወገኖም ብዝተፈላለየ መንገዲ ክድሕጉዙ ዝነበሩ ብዓብዩ ንሃገራዊ ማሕበር ዲዛይነራት ንክትምስረት ዝሓገዙና ኣባላት ሄኮል ዲዛይነርስ ከዓ ከመስግን ፈቱ። ብውልቂ ከዓ ዝሕግዙና ከም በዓል መሓመድ ዓጣ ናይ ዲዛይነር ክኢላ ማለት እዩ ከመስግን ደሊ። ንኩሉ ከዓ ሽሞም ዘይፅዋዕኹም ከዓ ኣብዚ እጃሞም ዘበርክቱ ከዓ ክብረት ሃበለይ ምስጋና ኣብፅሓኹም ክብል ደሊ ማለት እዩ። ብድሕሪ ምምፃል ከዓ ንእዛ ማሕበር እዚኣ ክውን ንክትከውን ኣብዚ ደረጃ ንክትበፅሕ ዝሓገዘና ሓሳባቱ እንዳሃበ ደኺመ ከይበለኒ 7 ዓመት ንክቡር ኣምባሳደር ዘመነ ተኽለ ኮሚሽነር ኮሚሽን ባህልን ስፖርትን ንኩሎም ማሕበራት ኮሚሽን ባህልን ስፖርትን ከምኡውን ሌተናንት ኮሎኔል ሳሙኤል ፀጋይ ምምሕዳርን ፋይናንስን ኮሚሽን ስፖርት ከመስግን ይደሊ። ብዓብዩ ከዓ ንኣባላት ሓይሊ ኣየር ኤርትራ ድማ ንዓይ ዕድል ሂቦም ነዚ ክሰርሕ ስለ ዝፈቀዱለይ ከዓ ክብሪ ምስጋናን ይብፃሓዮም ይብል። Thank you። እሞ ዲዛይነር ኣብርሃም ሱልጣን ኣዝና ኢና ነመስግነካ። ብዙሕ ሓበሬታ፣ ብዙሕ ክእለታት፣ ብዙሕ ተመክሮ ኣካፊልካና ኣለኻ። ብስም ሰማዕቲ ኣዝና ነመስግነካ። ኣብ ስራሕካ ኣሳልጦ፣ ኣብ ህይወትካ ጥዕና፣ ኣብ ጉዕዞኻ ድማ ዓወት ንምነየልካ። ስለቲ ንሎም መዓልቲ ኣብ መደብ ሃብሮም ዝሃብካና ኣዝዩ ብዙሕ ተመክሮ ደጊመ ከመስግነካ ይፈቱ። የቐንየልና። ኣነ እውን ብልቢ የመስግነኩም። ነዚ ናተይ ንእሽተይ ሞያ ከም ዓበ ሞያ ርኢኹም ስለ ተዘራረብኩምኒ ክብርን ምስጋናን ይብፃሕኩም። የቐንየለይ። ብፍላይ ከዓ ሃይለ ደብረፅዮን። ዝኸበርኩምን ዝኸበርክንን ተኸታተልቲ መደብ ሃብሮም፣ ንሎሚ ኣዳሊናዮ ዝነበርና መደብ ሃብሮም ኣብዚ ዛዚምና ኣለና። ስለ ምክትታልኩም ኣዝና ነመስግን። ኣብ ዝቕፅል ብኻልእ ትሕዝቶ ክንራኸብ ኢና። ሰላም ቅነ።